ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ናይ ሰዓት ዜናታትን መግለጽን ሒዘ መጺአኩም ኣለኹ። መጀመርታ ግን ኣርእስተ ዜና። ን20 ሰነ መዓልቲ ሰማእታት ኣመልኪቱ መብጽዓና ነሐድስ ኣብ ትሕቲ ዝብል ኣርእስቲ ዝወጸ ሓድሽን ኣገዳስን እዋናዊ መግለጺ። ጀነራል መብራህቱ ተኽለኣብ ቫይናክ ንመራሕቲ ደርጊ ብቆራጽነቱን ብልሑን ዘሰክሐ ብሉጽ ወዳቢ ስርሒታት ከተማ። ሓደ ኣገራሚ ዜና ረኺብና ኣለና፣ ንሱ ድማ ከነስማዕኩም ኢና። ሰሜን ኮርያ ኣብ ከባቢ ዶብ ሓጹር መንደቕ ትሃንጽ ምህላዋ ምስልታት ሳተላይት የርእዩን ካልኦን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ምስ 20 ሰነ መዓልቲ ሰማእታት ኤርትራ ተተሓሒዙ ብዛዕባ ጀነራል መብራህቱ ተኽለኣብ፣ ሓደ ካብቶም ሰማእታት ንመራሕቲ ደርጊ ብቆራጽነቱን ብልሑን ዘሰክሐ ብሉጽ ወዳቢ ስርሒታት ከተማ ከም ዝነበረ ዝገልጽ መግለጺ። ውሑድ ካብቲ ብዙሕ ቃላት ሰማእታት እንተ ደኣ ኣስተማቒርናዮ፣ ትንቢት ቃላት ተሓቒፉ ይጸንሐካ። ነዛ ትንፋስና ኣብ ኢድና ሒዝናያ ክትንቀሳቐስ ከለና ከም ተሰዋእና ኣሚንና ኔርና ማለት እዩ ክብል መብራህቱ ተኽለኣብ ወይ ቫይናክ ዝተዛረቦ ዘረባ የዘክረካ። ጀነራል መብራህቱ ተኽለኣብ ካብተን ዓበይቲ ስርሒታት ዝተሳተፈን ሓንቲ ኣብ ማእከል ኣስመራ ኣብ ቤት መግብን መስተን ንጀነራል ገሹ ኣብ ማእከል ህዝቢ ዝመልዓሰ ተባዕ ውላድ ሰውራ እዩ። ቫይናክ ካብ 65 ዕድሚኡ እቲ 45 ዓመታት ኣብ ቃልሲ ንናጽነትን ኣብ ምክልኻል ልኡላውነትን ኣብ ህንጸት ሃገርን ዘሕለፎ ኮይኑ፣ ኣብ ኩሉ ብልሕን ድፍረትን ዝሓትት ሰውራዊ ተልእኾ ድማ ብትብዓትን ጅግንነትን ተወፍዩ ዝተቓለሰ ጅግና እዩ። መብጽዓና ነሐድስ ኣብ ትሕቲ ዝብል ኣርእስቲ ዝወጸ ሓድሽን እዋናውን መግለጺ። ታሪኽ ህዝቢ ኤርትራ ታሪኽ መኸተን ዘይተንበርካኽነትን እዩ። ህዝቢ ኤርትራ ካብ ሓድሕዱ ዘይበላለጽ ረዚን ታሪኽ ዝውንንን ህዝቢ እዩ። ነየናይ ገሊጽካኸ ነየናይ ከተወንዝፍ? ጅግንነቱ ዶ ክትገልጽ ትብዓቱ፣ ኒሑ ዶ ተጻዋርነቱ፣ ዓቕሉ ዶ ዓቕሙ፣ መኸትኡ ዶ ጽንዓቱ? ኣብ ኩሉ ካብ ናብ ዘይበላለጽ ብሉጽ ክብሪ ዝውንን ህዝቢ እዩ። እዚ ህዝቢ እዚ ኣብ ታሪኹ ዘርኣዮን ዘርእዮ ዘሎን ጽንዓት ድንቂ እዩ። ካብ ፈለማ ህዝቢ ኤርትራ ናጽነቱ ንኸይረክብን ወናኒ ውሳኔታቱ ንኸይከውንን ዘይተኣልመ ተንኮል ኣይነበረን። ህዝቢ ኤርትራ ንኹሉ እቲ ንምፍልላይን ንምድኻምን ዝተገብረ ተደጋጋሚ ፈተነ ብሓባር እዩ መኪትዎ። ዘይከምቲ ዝሓለሞ ህዝቢ ኤርትራ ካብ ሰውርኡ ኣይተነጸለን። እዚ ግን ንህዝቢ ኤርትራ ሓድሽ ብዘይምዃኑ ሎሚ እውን ከም ቀደሙ ንኹሉ ተንኮላት ስዒሩ ይዕወት ኣሎ። መዓልቲ ሰማእታት መስዋእቲ ዋጋ ናጽነት ምዃኑ ንምዝኻር ጥራይ ዘይኮነ፣ ምዕባለ እውን ብዘይ ስራሕን መስዋእትን ከም ዘይመጽእ ዘረጋግጽ እዩ። ኤርትራ ንኽትምዕብል ኣብዚ ናይ 33 ዓመታት ናጽነት ዝተሰላሰሉ ዕማማትን ዝሓተተ ዋጋን ድማ ሃገር እትሓቶ መስዋእቲ ምስ ምምጻእ ናጽነት ዘብቅዕ ዘይምዃኑ እዩ። ህዝቢ ኤርትራ ቅድሚ 33 ዓመታት ናጽነት ንምምጻእ ከቢድ መስዋእቲ ይኸፍል እንተነይሩ፣ ሎሚ ድማ ናጽነቱ ንኽዕቅብን ብልጽግቲ ሃገር ንምህናጽን ይኸፍሎ ኣሎ። ኣብዚ እቲ ብቐዳምነት ዝስራዕ ድማ መንእሰይ እዩ። ነዚ ዲናሞ ሕብረተሰብ ዝኾነ መንእሰይ ዕጥቁ ንምፍታሕ ዝግበር ተንኮል ገና ኣየብቅዐን ዘሎ። ኣብ እዋን ሰውራ መንእሰይ ኣብ ቃልሲ ንኸይጽንበር ውዲታት ዝፈሓስ እንተነይሩ፣ ሎሚ ድማ እዚ መንእሰይ ኣብ ልምዓትን ምክልኻልን ሃገሩ ኣበርክቶ ንኸይገብር እቲ ተንኮል ብዝለዓለ ይቕጽል ኣሎ። እንተኾነ ህዝቢ ኤርትራ ብውዲት ጸላእቱ ጅሆ ኣይተታሕዘን። ኣብ ዓለም እቲ ዝኸበረ ነገር ህይወት እዩ። ንህይወት ብዝኾነ መለክዒ ክትዕይሮ ዝከኣል ኣይኮነን። እቲ ስለዛ ርስቲ ክብርትን ሓንትን ህይወቱ መባእ ዝወፈየ ጅግና ውዕለቱ እናሻዕ እንተተጸውየ መመሊሱ እዩ ዝሕደስ። እቲ ንብጻዩ ልዕሊ ነብሱ ኣፍቂሩ ንስኻ ተመገብ ኣነ ክጸንሕ፣ ንስኻ ኣዕርፍ ኣነ ክሰርሕ፣ ንስኻ ጽናሕ ኣነ ክስዋእ እናበለ ንዕድመ መግዛእቲ ከሕጽሩ ሩሑ ንሓፋሽ ዝሃበ፣ ንስለ ሃገር ክብል ንሞቱ ኣፍኪሱ ዝረኣየ፣ ንህይወት ብህይወቱ ከምጽኣ ናብ መጋርያ ኲናት ዝወፈረ ቀልቡ ምስ ናጽነት እዩ ዝነበረ። ንሱ ነቲ ዘይከኣል ከም ዝከኣል ብልሳን ዘይኮነስ ብግብሪ ንዓለም ዘስተምሃረ፣ ብኣካል ምሳና ዘየልቦ ብመንፈስ ግና ወትሩ ህያው እዩ። እዛ ሃገር ሃገረ ሰማእታትን ሃገረ ሕድርን እያ። ተቢዓ ዘትብዐት፣ ጸኒዓ ዘጽንዐት ኣደ ጅግና ንዘልኣለም ክብሪ ይኹና። ንዓኣ ርኢኻ እንቋዕ ካብዚ ህዝቢ ተፈጠርኩ፣ እንቋዕ እዛ ኣደ ኣደ ኩልና ኾነት ኢኻ ትብል። ገንሸል እዛ ሃገር እምበኣር ንባዕሉ ምንባር ተሓሪሙ ንዓና ንቡር ህይወት ኣግዚሙና ሓሊፉ። መስዋእቲ ናይቶም ስለዛ ሃገር ዝሓለፉ ጀጋኑ ሕድሪ ወሊዱ። ካብ ሕድሪ እዞም ገንሸላት ዝዓቢ ሕድሪ ግን የለን። ኣብዚ ቅንያት መዓልቲ ሰማእታት ብዛዕባ እቶም ምእንታና በጃ ዝሓለፉ ሰማእታት ንድሕሪት ምልስ ኢልና ክንሓስብ ግቡእ እዩ። ሰማእታትና ምእንታና ክብሉ እታ መተካእታ ዘይርከባ ህይወቶም እንተዘይከፍሉ፣ ኤርትራ ከም ሃገር ናጻ ኣይምኾነትን ጥራይ ዘይኮነ፣ እዚ እንነብሮ ዘለና ህይወት እውን ኣይምረኸብናዮን። እምበኣር ሰማእታትና ክንዝክር ከለና ዘሰከሙና ሕድሪ ክሳብ ክንደይ ንፍጽሞ ኣለና ኢልና ነብስና ክንሓትት ኣለና። ሕድሪ ሰማእታት ክበሃል እንከሎ ኣዝዩ ሰፊሕን ከቢድን እዩ። ለበዋ ሰማእታትና ብኸመይ ይትግበር ኢልና እንተሓቲትና እውን እቲ መልሲ ኣዝዩ ብዙሕ እዩ። ኩሉ ሰብ ኣብ ዝተዋፈረሉ ዓውዲ ከቢድ ሕድሪ ተሰኪሙ ኣሎ። ተማሃራይ ፍልጠት ክቐስም፣ ሰራሕተኛ ንህዝቢ ብዝግባእ ከገልግል፣ ሓረስታይ ምህርቱ ከዕቢ፣ ነጋዳይ ከይሰስዕ ቀረባት ከማልእ፣ ኣብ ናይ ሓላፍነት ቦታ ዘሎ በዓል ስልጣን ብርእሰ ፍትወት ከይተሰነፈ ንህዝቡ ከገልግል፣ ኮታ ኩሉ ዜጋ ኣብ ዝተዋፈረሉ ስራሕ ሕድሪ ተሰኪሙ ምህላው ክዝክር ጽቡቕ እዩ። ነዚ ክውን ንምግባር ድማ ኩሉ ኤርትራዊ ኣብ ዝተዋፈረሉ ስራሕ ብቕንዕናን ትግሃትን ከገልግል ይግባእ። እዚ ግና ኣብ ፍሉይ መዓልቲ ዝግበርን መብጽዓ ዝእተወሉን ዘይኮነ፣ ብህይወት ክሳብ ዘለና ዘይተርፈና ዕዳ እዩ። ሕልናና ንምቕሳንን እምበኣር ለበዋ ሰማእታትና ንፈጽም። ንዘለኣለም ኣብ ኣሰርን ሕድርን ጀጋኑና ጸኒዕና ሃገር ክንሕልዋን ግምጃ ክንስልማን ብስም እዛ ክብርቲ ዕለት ሰማእታት መብጽዓና ክነሐድስ ይግባእ። መብጽዓና ነሐድስ። ሰሜን ኮርያ ኣብ ከባቢ ዶብ ሓጹር መንደቕ ትሃንጽ ምህላዋ ምስልታት ሳተላይት ኣቃሊዖም። ሰሜን ኮርያ ኣብ ጥቓ ዶብ ደቡብ ኮርያ ብዙሓት ቦታታት መንደቕ ዝመስል ሓጹራት ትሃንጽ ከም ዘላ ሓደስቲ ምስልታት ሳተላይት ኣቃሊዖም። ቢቢሲ ቨሪፋይ ዝተተንተነ ምስልታት እውን ኣብ ውሽጢ እቲ DMZ፣ ዲሚሊታራይዝድ ዞን ብዝብል ዝፍለጥ ካብ ወታደራዊ ህላወ ነጻ ዝኾነ ዞባ ዝርከብ መሬት ከም ዝተነጸገ የርእዩ። እዚ ድማ ነቲ ምስ ደቡብ ኮርያ ንነዊሕ እዋን ዝጸንሐ ምቁራጽ ተጻብኦ ምጥሓስ ክኸውን ከም ዝኽእል ክኢላታት ይሕብሩ። እቲ ካብ ወታደራዊ ህላወ ነጻ ዝኾነ ዞባ ኣብ መንጎ ሰሜንን ደቡብን ኮርያ 4 ኪሎ ሜትር ዝስፍሓቱ መንጎኣዊ ከባቢ ዝሽፍን ኮይኑ፣ ውዕል ሰላም ፈሪመን ዘይፈልጣ ክልቲአን ሃገራት ግን ክሳብ ሕጂ ኣብ ስልታዊ ኲናት ተጸሚደን ይርከባ። እዚ ናይ ቀረባ እዋን ንጥፈት ሰሜን ኮርያ ዘይተለምደ ምዃኑ ክኢላታት ይገልጹ። ኣብ መንጎ ክልቲአን ሃገራት ወጥሪ እናወሰኸ ኣብ ዝኸደሉ ዘሎ እዋን እዩ ዝፍጸም ዘሎ። ኣብዚ እዋን እዚ ሰሜን ኮርያ ወታደራዊ ህላወኣን ኣብ ዶብ ዘለዋ ዕርድታትን ከተሐይል ትጽዕር ከም ዘላ ጥራይ ኢና ክንግምት እንኽእል ይብል ወኪል ናይቲ ኣብ ሲኦል ዝመደበሩ ፍሉይ መርበብ ሓበሬታ NK ኒውስ ዝኾነ ሺራስ ሬዲ። እቶም ካብ ሳተላይት ዝተረኸቡ ምስልታት ኣብ ጥቓ እቲ ካብ ወታደራዊ ህላወ ነጻ ዝኾነ ዞባ ዝተሃንጹ ብውሕዱ ሰለስተ ክፋላት የርእዩ። ብድምር ከኣ ኣስታት 1 ኪሎ ሜትር ይሽፍኑ። ኣብ ካልእ ክፋላት ዶብ እውን ተወሳኺ ህንጸት ሓጹራት ተኻይዱ ክኸውን ይኽእል እዩ። ቅድሚ ሕጂ ካብቲ ከባቢ ዝተወስደ ዝለዓለ ንጽረት ዘለዎ ምስሊ ብዘይምህላው እቲ ህንጸት ዝጀመረሉ ዝተጀመረ እዋን ምፍላጥ ኣይተኻእለን። ይኹን እምበር እዞም ሓጹራት ኣብ ሕዳር 2023 ኣብ ዝተቐድሐ ምስሊ ኣይረኣዩን እዮም። ንድሕሪት ተመሊስና ኣብ 1990ታት ሰሜን ኮርያ ምናልባሽ ኲናት እንተተላዒሉ ንገስጋስ ታንክታት ንምዕጋት ብዝብል መናድቕ ጸረ ታንክታት ኣዳልያ ነይራ። ኣብዚ ቀረባ እዋን ግን ሰሜን ኮርያ ካብ 2 ክሳብ 3 ሜትሮ ቁመት ዘለዎም መናድቕ ተቓውማ ኣላ። እዚኦም ከኣ ጸረ ታንክ መናድቕ ኣይመስሉን ይብል ዶክተር ያንግ። ወሲኹ ቅርጺ እቶም መናድቕ ንታንክታት ከም ዕንቅፋት ዝኾኑ ኣይኮኑን፣ እኳ ደኣ ንሓደ ከባቢ ንምምቃል ዝዓለሙ ምዃኖም እዩ ዘመልክት ኢሉ። ኣብ ውሽጢ ብሸነኽ ሰሜን ኮርያ ዘሎ ካብ ወታደራዊ ህላወ ነጻ ዝኾነ ዞባ DMZ ናይ መሬት ምጽራይ ስራሕ ከም ዝተኻየደ ዝሕብር መርትዖታት እውን ኣሎ። እቲ ካብ ምብራቓዊ ጫፍ ናይቲ ዶብ ዝተወስደ ናይ ቀረባ እዋን ምስልታት ሳተላይት ሓድሽ ዝተሰርሐ መእተዊ መንገዲ ዝመስል ዘርኢ እዩ። ሓደ በዓል ስልጣን ደቡብ ኮርያ ኣብ ቀረባ እዋን ኣብ ዝገበሮ ቃለ መሕትት፣ ሰራዊት ሃገሩ ምስ ምድልዳል ስልታዊ ጽርግያታት፣ ምቕባር ነተጉትን ምጽራይ ምድረ በዳን ዝተኣሳሰር ቀጻሊ ንጥፈታት ከም ዝረኣየ ገሊጹ። እቲ ምጽራይ መሬት ንወታደራውን ዘይወታደራውን መዳያት ዝዓለመ ክኸውን ይኽእል እዩ ይብል ኣብ ዩኒቨርሲቲ ኮርያ ፕሮፌሰር ሃገራዊ ድሕነት ኪል ጁባን። ሰሜን ኮርያ ብኣንፈት ደቡብ ኮርያ ንዝህሉ ወታደራዊ ንጥፈታት ክትከታተል፣ ከምኡውን ዶብ ሰጊሮም ናብ ደቡብ ኮርያ ክኸዱ ዝፍትኑ ዜጋታት ክትዕዘብ ዘኽእልዋ መቆጻጸሪ ጣብያታት ከተቑም ከም ትኽእል ኣረዲኡ። ኣብ ካብ ወታደራዊ ህላወ ነጻ ዝኾነ ዞባ DMZ ህንጸት ምክያድ ግን ዘይተለምደ ኮይኑ፣ ኣቐዲምካ ምምኽኻር ከይገበርካ ነቲ ምቁራጽ ተጻብኦ ምጥሓስ ክኸውን ይኽእል እዩ ይብል ኣብ ማእከላይ ስትራቴጂካውን ሃገራውን መጽናዕትታት ላዕለዋይ ምኽትል ፕሬዚደንት ኤስያን ኮርያን ፕሮፌሰር ቪክቶር ቻ። ኲናት ኮርያ ብ 1953 ብግዜያዊ ምቁራጽ ተኹሲ እዩ ተዛዚሙ። ኣብ ውሽጢ ብሸነኽ ሰሜን ኮርያ ዘሎ ካብ ወታደራዊ ህላወ ነጻ ዝኾነ ዞባ DMZ ናይ መሬት ምጽራይ ስራሕ ከም ዝተኻየደ ዝሕብር መርትዖታት እውን ኣሎ። እቲ ካብ ምብራቓዊ ጫፍ ናይቲ ዶብ ዝተወስደ ናይ ቀረባ እዋን ምስልታት ሳተላይት ሓድሽ ዝተሰርሐ መእተዊ መንገዲ ዝመስል ዘርኢ እዩ። ሓደ በዓል ስልጣን ደቡብ ኮርያ ኣብ ቀረባ እዋን ኣብ ዝገበሮ ቃለ መሕትት፣ ሰራዊት ሃገሩ ምስ ምድልዳል ስልታዊ ጽርግያታት፣ ምቕባር ነተጉትን ነተጉትን ምጽራይ ምድረ በዳን ዝተኣሳሰር ቀጻሊ ንጥፈታት ከም ዝረኣየ ገሊጹ። እቲ ምጽራይ መሬት ንወታደራውን ዘይወታደራውን መዳያት ዝዓለመ ክኸውን ይኽእል ይብል ኣብ ዩኒቨርሲቲ ኮርያ ፕሮፌሰር ሃገራዊ ድሕነት ኪል ጁባን። ኣብ ኦክስፎርድ ተመራማሪ ሓውሲ ደሴት ኮርያ ዶክተር ኤድዋርድ ሃውል ሰሜን ኮርያ ምስ ኣሜሪካ ወይ ደቡብ ኮርያ ክትደራደር ድሌት ዘለዋ ክትመስል ኣይደለየትን። ነቲ ጃፓን ኣብ ቀረባ እዋን ኣብ ዝርርብ ንክትሳተፍ ዝገበረቶ ፈተነታት ድማ ነጺጋቶ ኣላ ይብል። ሰሜን ኮርያ ምስ ሩስያ ዘለዋ ዝምድና እናደልደለ ኣብ ዝኸደሉ ዘሎ እዋን ኣብ መንጎ ኮርያውያን ዝፍጠር ምንዕዓብ እንተወሰኸ ዘገርም ኣይኮነን ክብል እውን ወሲኹ ገሊጹ። እምበር ክቡራት ተኸታተልትና ኣገራሚ ዝኾነ ዜና ረኺብና ኣለና። ዕድመ ዘይደረቶ ፍቕሪ ኣብ ትሕቲ ዝብል ኣርእስቲ ድማ ከነስምዓኩም ኢና። ፕሬዚደንት ሃገረ ፈረንሳ ኣቶ ኢማኑኤል ማክሮን ወዲ 45 ዓመት እዩ። ኣብ ንኡስ ዕድሚኡ ፕሬዚደንት ምብቅዑ እኳ ኣገራሚ እንተዘይኮነ፣ በዓልቲ ቤት ወይዘሮ ብርጌት ግና ኣብ ሽምግልና ትርከብ ጓል 71 ዓመት ምዃና ኣገረምቲ ሰብ ሓዳር ገብሮም። ወይዘሮ ብርጌት ቅድሚ 30 ዓመታት ናይ ሕጂ ፕሬዚደንት መንእሰይ ኢማኑኤል መምህሩ ሓላፊት ክፍሉ ብምንባር እያ ብጣዕሚ ክቀራረቡ ጀሚሮም። በቲ እዋን ድማ ኣብ እቲ ምስ በዓል ቤታን ደቃን ትነብረሉ ዝነበረ ገዛ ከም ንፉዕ ተማሃራያ ኮይኑ ቀጻሊ ክመላለስ ጀመረ። ርክቦም ካብ መምህርን ተምሃራይን ናብ ዲቕ ዝበሉ ፍቑራት ንኽልወጥ ግና ግዜ ወሰደን። በዓል ቤት መምህር ብርጌት ኢማኑኤል ናብ ገዝኡ ኣመና ምምላስ ምስ ኣብዝሐ ነገር ወላዲ ኮይንዎም ነታ ምስ ኢማኑኤል ኣብ ሓደ ክሊ ዕድመ ዝነበረት ጓሉ ተደጋጋሚ ማዕዳ ካብ ምልጋስ ሓሊፉ በዓልቲ ቤቱ ምስ ተምሃራያ ትብዕልግ እያ ዝብል ግምት ኣይነበሮን። ምሒር ምምላስ ኢማኑኤል ዘስተውዓለሉ ጎረባብቲ እውን ንበኹሪ ጓል መምህር ብርጌት ምስ ኢማኑኤል ርክብ ኣለዋ ኢሎም ክሓምይዋ ተራእዩ። ግዜ ዘየክህዶ ሓቂ የለን ከም ዝበሃል እቲ ሓቂ ካልእ ኮይኑ ንግዳም ምስ ወፀ ግና ብጣዕሚ ክትኣምኖ ዝኸብድ እዩ ነይሩ። መምህር ምስ ተምሃራያ ኣብ ናይ ሓዳር ዓራት ተረኺባ ዝረኣየ ሰብ ክሓፍር ከሎ ብፍቕሪ ዝዓበደት መምህር ግና ምስ በዓል ቤታ ተፋቲሓ ምስ ተምሃራያ ሓዳር ክትገብር ከም ትደሊ ብኹርዓት ተዛሪባ። ኣብቲ ሰዓት እቲ መንእሰይ ኢማኑኤል ወዲ 15 ዓመት ካብ በኹሪ ጓል መምህሩ ብርጌት ብ2 ዓመት ይንእስ ነበረ እሞ መምህር ድማ ጓል 40 ዓመትን ኣደ ሰለስተን እያ ዝነበረት። ብፍቕሪ መምህሩ ዝዓበደ መንእሰይ ኢማኑኤል ኣንጻር እቲ ብቤተሰቡን መቕርብ መምህሩን ዝቐርቦ ዝነበረ ምጉብዕባዓት ደው ብምባል ወዲ 17 ኣብ ዝበጽሓሉ እዋን ከም ዝምርዓዋ መብጽዓ ኣተወላ። ኣብ 2007 ወዲ 30 ዓመት ኣብ ዝኾነሉ ድማ ስነ ስርዓት መርዖም ጸንበሉ። ኣብ እቲ እዋን ወይዘሮ ብርጌት ጓል 55 ዓመት ነበረት። ፕሬዚደንት ኢማኑኤል ድሕሪ 8 ወርሒ መበል 46 ዓመቱ ከብዕል እዩ። ወይዘሮ ብርጌት ድማ ኣብዚ እዋን እዚ ሸውዓተ ደቂ ደቃ ክትርኢ ዝበቕዐት ኣደ እያ። እምበኣርከስ ዝኸበርኩም ተኸታተልትና ናይዚ ሰዓት ዜና መሰናድኦ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሼር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።